ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራት ተኸታተልቲ፣ ከመይ ቀኒኹም እንዳበልና ናብ ናይ ሎሚ መደብና ሩቅያ ሸርዕያ ኣብ ትሕቲ ዝብል ሰሙናዊ መደብ ሒዝናልኩም ቀሪብና ኣለና። ኣሰላሙ ዓለይኩም እንዳበልና፣ ጠፊእናኩም ንኸውን ኢና ዝሓለፈ ሰሙን ማለት እዩ። ሎሚ እውን ከምቲ ልሙድ ቀሪብናልኩም ኣለና። ኣብ ዘለኹሞ ጥዕናን ዓፍያ ሰላምን ንትምነየልኩም ማለት እዩ። ምሳና እውን ሸኽ ኣቡ ሓኒፋ ኣሎ ሕጂ። ኣሰላሙ ዓለይኩም ወራሕመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ኣሕዋትን ኣሓትን ዝከታተሉና ልባዊ ሰላምታይ ከቕርበሎም እፈቱ። ባረከላሁ ፊክ ኣቡ ሓኒፋ። ከመይ ቀኒኻ? መጀመርያ ጽቡቕ ክትክሉ ተስፋ ንገብር። ኣልሓምዱሊላህ፣ ኣልሓምዱሊላህ። ጠመነና ብዛዕባ ኩሉ። ባረከላሁ ፊክ። ኣቡ ሓኒፋ፣ ምናልባት ናይ ሎሚ ርእስትና ምስቲ ሕጂ ኩነታት ዘሎ ዝኸይድ ኮይኑ፣ ንሱ ኸዓ ብፍላይ ድማ ኣብ ዝተፈላለየ ዓለም ፍሉይ ዝኾነ ተርእዮታት ይረኣይ ኣሎ፣ ከምቲ ንፈልጦ ማለት እዩ፣ ወይ ከምቲ ብጂኦግራፍ ናይ እንተኣሽሙ ዘቐምጥዎ ዘለዎ ማለት እዩ፣ ምምቕቓል ናይ ዓለም ዝብል ነገራት ኣሎ፣ ምስንጣቓት ናይ መሬታት ኣሎ። እዚታት እውን ብተደጋጋሚ ሕጂ ከም ሓደ ዓብዪ ዛዕባ ኮይኑ ተሲኡ ይሪኦ ኣሎ ማለት እዩ ሰብ። በዚ መጠን ዝሓለፈ ግዜ እውን ዝኾነ ኣብ ሱርያን ኣብ ቱርክያን ናይ ምንቅጥቃጥ መሬት እውን ሓደ ካብኡ ምናልባት ክኸውን ይኽእል ዝብል ኣሎ። ሕጂ ምስዚ ተታሒዙ ዝመጽእ ኣሎ፣ ምናልባት ሎሚ መዓልቲ ክንሪኦ ንሪኦ ማለት እዩ። ሎሚ ምስዚ ተተሓዘ ሸኽ ኣቡ ሓኒፋ፣ ገለገለ ናይ እምነታት ጉዳያት ይኣትዎ እዩ። ከምዚታት እምነታዊ ጉዳያት፣ ንኣብነት እዚ ጉዳይ እዚ ኣቐዲሞም ረሱል ሰለላሁ ዐለይሂ ወሰለም እውን ተዛሪቦሞ ክኾኑ ይኽእሉ ብትንቢት ገለገለ ነገራት ማለት እዩ። እሱ ጥራሕ ዘይኮነስ ካልእ ዘላዝል ዝበዝሕ ምዃኑ ኣብቲ ኣኽረት ዘማን እዚ ከም ተነቡኣት ብነቢያት ዝመጸ ክኸውን ይኽእል። ግን ካልእ ኣሎ። ሕጂ ኣብዚ ዝሓለፉ ዘመናት እንድሕር ትፈልጣ ኮንካ ሓንቲ እውን ቡልጋርያ ነይራ፣ ጓል ቡልጋርያ ዓባይ ሰበይቲ ነይራ፣ ብዙሕ ትዛረብ ብዛዕባ ዝመጽእ ተወቁዓት ኢሎም ናይ ፊቸሪቲ ዝዛረቡ ናይ ዝመጽእ ነገራት። ሓንቲ ካብኡ እዚ ሕጂ ናይ ዝልዛል ንብሎ ዘለና ኩነታት፣ ብፍላይ ድማ ሓንቲ ኣብ በዓል ሉብናን ኣላ ሌላ ገለ ትበሃል ትዛረቦ ማለት እዩ። እዚኣ ሕጂ ካብቲ ተዛረቦቶ ነገራት ተባሂሉ ዝጥቀስ እዚ ናይ ምቅጥቃጥ መሬት ኣብ ቱርኪ ዝኸውን ምዃኑ። ሕጂ ንሕና ካብዚ ነዚ ጉዳይ ቅድሚ ውሽጢ ምእታውና፣ ምናልባት እዚ ናይ ምቅጥቃጥ መሬት ዝኾነ ጉዳይን ምስቲ ናይ ዲና ተሓሒዝና ክንሪኦ ስለ ዝኾንና፣ እንታይ ክንብል ንኽእል ከም መእተዊ ዝኾነና እሞ ሃበና፣ ደሓር ናብቲ ዝቕጽል ኣስዒብና ንዘራረብ ማለት እዩ። أعوذ بالله السميع العليم من الشيطان الرجيم. بسم الله والصلاة والسلام على رسول الله وعلى آله وصحبه والتابعين وعنا معهم بمنه وكرمه وجوده. اللهم آمين. ወዲ ሰብ ጠብዓን ካብቲ ተፈጥሮ ናቱ፣ ኣደምሶን፣ ኩሉ ግዜ ክልተ ነገራት ኣለዋ፣ ካብኡ ዘይፍለያ ክልተ ሓሳብ። ቅድም ቀዳድም እንታይ ኣሎ ዘፈራርሖ ነገራት፣ እንታይ እዩ ክገብር ዝኽእል ኣብ ህይወቱ፣ ካብዚ ዘፍርሖ፣ ካብዚ ዘሻቐሎ፣ ዘተሓሳስቦ ዘሎ ነገራት ንሱ ንኽድሕን ምእንታን እንታይ ዝኣመሰለ እዚ ሰብ እዚ ክወስድ ይኽእል? እንታይ ዝኣመሰለ ስጉምትታት እዚ ሰብ እዚ ክገብር ይኽእል? ንመጻኢ፣ ፊውቸር፣ ንመጻኢ ሲ ካብ ዝኾነ ዘሻቕሎ ዘሎ ነገራት ንሱ ክድሕን ምእንታን ሲ እንታይ ዝኣመሰለ ዓይነታት? እዚ ኣብ ብዙሕ እንታይ እዩ ዝበሃል ኣእትይዎ ማለት እዩ፣ ኣብ ሓሳባትን ኣብ ሓታ ምምኣዝ ማለት እዩ። እዚ ኩሉ ክንዛረበሉ ደሊና ዘለና ሎማዓንቲ ንበሎ ኣብዚ ኣቱ። እታ ካልኣይቲ ድማኒ እንታይ ዝኣመሰለ ዓይነት ናይ ጥቕሚ ንዕኡ ዝጠቕሞ ነገራት ዝትምነዮ ሰብ ዘሎ ነዚ ነገራት እዚ ንኽረክብ ከኒ ሙሉእ ብሙሉእ ልክዕ ከምቲ ንሱ ደልዮ ወይ ድማኒ ዝበዝሐ ካብቲ ንሱ ዝትምነዮ ዘሎን ደልዮ ዘሎ ንሱ ነዚ ሰብ እዚ ነዚ ክረክብ ምእንታን እንታይ ዝኣመሰለ ናይ ስጉምትታት ንሱ ክወስድ፣ ወይ ድማ እንታይ ዝኣመሰለ ነገራት ክገብር ክእል ሰብ እዚ። እዘን ክልተ ነገራት እዚኣተን ኩሉ ግዜ ምስ ወዲ ሰብ ለጊበን ዝኸዳ ሓሳባት እየን። ኣብ ዘለዎ ንሱ ኣብ ኩሉ ታሪክ ናይ ወዲ ሰብ እዘን ክልተ ነገራት እዚኣተን ዘሻቕልዎ ነገራት ኣለዋ፣ ዘፈራርሕዎ ነገራት ኣለዋ። ካብዚ ክድሕን ወይ ድማ ዝደልዮ ነገራትን ዝሃርፎ ነገራትን ዝትምነዮ ነገራት ነዚ ደልዮ ዘሎ ነገራት ድማ ንኽረክብ ሰብ እዚ። እዚ እዩ ንመብዛሕትኡ ኣብ ከምዚታት ዝኣመሰለ ዘውድቖ ነቲ ወዲ ሰብ ማለት እዩ። ሕጂ ሲ እንታይ ነገራት ኣሎ ንዓና ዝሻቕለና ዝመፅእ ዘሎ? ሕጂ እዚኣተን ክልተ ነገራት እዚኣተን ክዛረቡ እንተ ደኣ ሓደ ሰብ ሰሚዕካዮ ፅን ኢልካ ተብሎ ንስኻ እዝንኻ ተህቦ። ብከምዚ ናይ ካልእ ነገራት ሙምክን ንዓይ ሙምክን ትስሕበኒ ትኸውን እዛ ነገር እዚኣ ኣነ ሰምዖ ነቲ ብካልእ ዝዛረብ ዘሎ ንዓኻ ኣይተገድሰካን ስቕ ኢልካ ትኸይድ ማለት እዩ። ግን ክልተ ነገራት ኣለዋ ንኩሉ ወዲ ሰብ። እንታይ ኣሎ ንዓኻ ዘፈራርሓካ? እንታይ ክትገብር ኣለካ ንስኻ ካብዚ ዘፈራርሓካ ነገራትን ጠይብ ካብዚ ዘሻቕለካ ዘሎ ነገራት ዘድሕን እንታይ ክትገብር ትኽእል? ከምኡ ድማ እንታይ ኣሎ ንስኻ ትትምነዮ ትደልዮ ናብ ሂወትካ? እዚ ነገራት እዚ ከመይ ጌርካ ንስኻ ትረኽቦ? እዚኣተን ክልተ እዚኣተን እየን ነቲ ወዲ ሰብ ንሓንሳብ ሓታ ኣብቲ ገይብ ዝብሎ ንብሎ ንዓና ንሕና ከም ደቂ ሰባት ገይብ ማለት ሲ ጋና ዘይበፃሕካዮ ዘለካ ድሕሪ 2 ደቂቕ፣ ድሕሪ 5 ደቂቕ፣ ድሕሪ ፍርቂ ሰዓት፣ ድሕሪ ሰዓት፣ ድሕሪ ሓደ መዓልቲ፣ ድሕሪ ሰሙን፣ ድሕሪ ወርሒ፣ ድሕሪ ዓመት እዚ ነገር እዚ ከመይ ገይረ ኣነ ልክዕ ከምታ ኣነ ዝብላ ዘለኹን ከምታ ኣነ ዝሓስባ ዘለኹ ወይ ድማ ከምቲ ኣነ ዝግጥሞ ዘለኹ ልክዕ እዚ ነገር እዚ ሲ ወይ ድማ ምሽ ግጥሞ ከምቲ ኣነ ዝብሎ ዘለኹ ከምቲ ዝሓስቦ ዘለኹ ክጋጥም ሲ እንታይ ዝኣመሰለ ዓይነት ናይ ዝመፅእ ዘሎ ዓይነት ናይ ፍልጠት ኣለኒ። ብኸምኡ ንዓና ዝፈላልየና ካብቶም ነቢያት፣ እዞም ነቢያት እዚኣቶም ልክዕ ከማና እኮ እዮም ደቂ ሰባት፣ ግን ተመሪፆም ተሓርዮም ብፈጣሪ ጠይብ ልኡኻት ከም ምዃኖም እዞም ሰባት እዚኣቶም ከርኢ ምእንታን እቲ ፈጣሪ ጠይብ ብዛዕባ ናይ ዝመፅእ ዘሎ ከም ዝዛረቡ ወይ ድማ ዝነግሩና እሳቶም ዝፈልጥዎ ነገር ኣለዎም ድዩ? ካብኣቶም ዋላ ሓንቲ። እሱም እንታይ ብለካ ማለት እዩ? ኣነ ተባሂለ ዳ ኣለየ እምበሪ እዚ ወረ መፂኒ፣ ወረ እዩ። እዚ ወረ እዚ መፂኒ ኣሎ። ኣይ ከምዝን ከምዝን እብለኩም ኣለኹ ኣነ። ሕጂ ንሱ ፍዕለን ወላ ሓደ ካብ ሚልዮን ዝጠራጥር ነገራት የብሉን። እዛ ነገር ልክዕ ከምታ ተባህላ ከም ትኸውን። ንምንታይ ማለት? ለኣኑ እዚ መልእኽቲ ዝህቦ ዘሎ ወይ ድማ እዚ ወረ ዝህቦ ዘሎ እቲ ፈጣሪ እቲ ፍፁም ዝኾነ እዚ ኩሉ ዝፈልጥ ናይ ዝሓለፈን ናይ ዘሎ ሕጅን ናይ ዝመፅእ ፍልጠት ሓደ ንዕኡ እሱ ካብ ኮነ ዘካይዶን ብድልየቱ እዚ ነገራት እዚ ዝካየድን ጠይብ እታ ድልዋ ዘሎ ድማ ንኻይትዕንቀፍ ወይ ድማ ልክዕ ከምታ ድልዋ ዘሎ ንኻይትኸውን ክዕንቅፋ ዝኽእል ዘየለ እቲ ፈጣሪ እሱ ካብ ኮነ ዝነግሮም ዘሎ እዚኣቶም ጠይብ ምስ ሙሉእ እምነትን ምስ ሙሉእ ተኣማም ነዚ ነገር እዚ እምበኣርከስ ክገልፅዎ ትሪኦም እቶም ኣንብያ ማለት እዩ። ንምለስ ናብታ ነጥቢ ሕጂ ካበይ ተበጊሱ እዩ ዝኩሉ ሰብ ብዛዕባ ናይ ከምዚታት ዝዛረብ ዘሎ? ካብ ንበልና ሕጂ እንታይ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም እቲ መጨረስታ ሰዓት ኣይትመፅን እያ ክሳብ 40 ዝኾኑ ካብዛ ኡማ ናተይ ነቢያት ኢና ኢሎም ዝትስኡ ኣብ መንጎ ደቂ ሰብ። ጠይብ፣ ኣርባዓ። ወኣርባዓ፣ እዞም ኣርባዓ እዚኣቶም ጠብዓን ካብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ክሳብ ሎማዓንቲ ኣደምሱን ሙምኪን 40 ሚልዮን፣ ሙምኪን 80 ሚልዮን፣ ሙምኪን 100 ሚልዮን ዝኾኑ ሰባት ነቢያት ኢና ኢሎም ዝመፁ ሰባት ኣለዉ። ኣይፃርር እዩ ምስቲ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም። ኣብዚ ንሕና ዘለና ሕጂ፣ ኣብዚ ንሕና ዘለና እዋን፣ ኣደምሶን፣ እቶም ፓስተራት፣ እቶም ያኒ ሓደ ሓደ ዓዲ ናይ ኣፍሪካ ዘለዉ፣ ያኒ ቀሻዊ፣ እቶም ኣቕሽሽቲ ገለ ኣለዎ ደረጃ ዝበፅሓ ዳሕራይ እንታይ ኾን፣ እንታይ ይብለካ ማለት እዩ? "I am a prophet፣ ኣነ ነቢይ እየ።" ናይዚኣቶም ኣይኮነ ዝዛረብ ዘሎ ሰይድና ሙሓመድ ሰለላሁ ዐለይሂ ወሰለም። ኩለና ኩሉ ኣርባዓ ዝኣመሰሉ ጠይብ ሰባት ደቂ ሰብ ዘደናግርን ደቂ ሰብ ያኒ ፍዕልን ሓንጎሎም ዝስሕብ ነገራት እንዳምፅኡ እዚኣቶም ያኒ ምሽ ኣለካ ደቂ ከምቶም ኣንብያ ዘምፅዎ ሙዕጅዛት ገለመታት ኣይኮነን። ግን ደኣ ኸኒ ሓደ ሓደ ነገራት ኣሎ እሳቶም ዝገብርዎ ዝብልዎ ሪኢኻ ኣለኻ ዳርጋ ደቂ ሰባት የደናግር። ኣርባዓ ያኒ ዝኣመሰሉ ካብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ወፍዕለን ከምቲ ሙሰይሊም ኣልከዛብ፣ ያኒ ብዙሓት ኣብ ታሪክ ናይ እንታይ ዝበሃል ንሕና ናይ ደቂ ሰብ ድሕርና ካብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ብዙሓት ነይሮም። ጠይብ ንሕና ነቢያት ኢና ኢሎም ዝመፁ ማለት እዩ። ነቢ እየ ክብለካ እንከሎ እንታይ፣ ሓንቲ ነገር ነቢ ምዃኑ ወይ ድማ ነቢ ክብለካ እንከሎ ናይ ግድን ንሱ ብዛዕባ ናይ ምንታይ ክዛረብ ኣለዎ ኣደምሶን? ናይ ዝመፅእ ዘሎ ከም ዝኸውን እዩ፣ ከም ዝኸውን እዩ፣ ከም ዝኸውን። ለኣኑ ኩላቶም እቶም ኣንብያ ሓደ ካብቲ ሓቀኛታት ከም ምዃኖም ዘረጋግፅ ምልክት ዘርእይዎ ዝነበሩ ብዛዕባ ናይ ዝመፅእ ዘሎ ክዛረቡ። ነቢ ይንበይ ወይ ድማ ያኒ ትንቢት ነው። ከም ዝኸውን እዩ፣ ከም ዝኸውን እዩ፣ ከም ዝኸውን እዩ። ኩላቶም እቶም ኣንብያ ክብለና ከሎ ረብል ዓለሚን ስብሓነ ወተዓላ እቲ ቀንዲ ረብል ዓለሚን ስብሓነ ወተዓላ ነዞም ነቢያት እዚኣቶም ዝሰደዶም ምእንታይ እዩ? ደቂ ሰባት ከጠንቅቑ፣ ነዚረን ወበሺራ፣ ወኸምኡ ድማ ነቶም ፅቡቕ ዝገብሩ ዘለዉ ፅቡቕ ከም ዘለዉ እቲ ረብል ዓለሚን ስብሓነ ወተዓላ ምእንቲ ኢሉ ፈጢርዎም ዘሎ እዞም ሰባት እዚኣቶም ፈሊጦሞ ተኣማሚኖም ጠይብ እፍፅምዎ ከም ዘለዉ እንተ ደኣ ፈፂሞሞ ድማ ረብል ዓለሚን ስብሓነ ወተዓላ ኣዳልየሎም ዘሎ ወይ ድማ ፈጠሪኦም ኣዳልየሎም ዘሎ እቲ ፅቡቕ ዕፅቦ ናይዚ ንሳቶም ያኒ ስብሓነ ዝሰርሕዎ ዘለዉ ያኒ ዝቃለሱ ዘለዉ ኣዳልየሎም ከም ዘለዉ ጠይብ ዘብል ማለት እዩ። ያኒ ዘርኢ። ኦኬ። እሞ ኣለዉ ብዙሓት ሰባት ዝዛረቡ ብዛዕባ ናይ ሓደ ሓደ ነገራት ልክዕ ከምታ ንሳቶም ዝበልዎ ድማ ተጋጠም። ሓደ እዚኣቶም ፈሊጦሞ ስለ ዝነበሩ ድዮም? ላ፣ ኣበደን። ወላ ሓደ ሰብ ምስ ሙሉእ ኣእምርኡ ዘለዎ ኣደምሶን፣ ሓደ ብሱል ዝኾነ ሰብ፣ ሓደ ለባም ዝኾነ ጎራሕ ዝኾነ ሰብሲ ጠይብ ከመይ ገይሩ ክቕበላ ክእል ኣሎ? ወዲ ሰብ ከምኡ ዝኣመሰለ በልዕ ሰቲ የብል ገለመታት ሲ ብዛዕባ ናይ ፅባሕ ነገር ዝፈልጦ ነገር ኣሎ ርግፀኛ። ድሕሪ ሰሙን ከም ዝኸውን እዩ፣ ድሕሪ ዓመት ከም ዝኸውን እዩ። ከመይ ጌርካ ንስኻ እዛ ነገር እዚኣ በይናይ ናይ ሳይንስ፣ በይናይ ናይ እንታይ እዩ ዝበሃል፣ ናይ በይናይ ጌርካ ንስኻ ሲ ስብሓና ክትብለኒ ትኽእል፣ ንዓይ ክተእምነኒ ትኽእል? እዚ ነገር እዚ ሲ ፍዕል ጭቡጥ ከም ምዃኑ ገለ ከም ምዃኑ ሓደ ካብ ክልተ የእመ ነቢ እዩ። ነቢ ክንብል ከለና ማለት ድማ እቲ ፈጣሪ ዝቋፀፀሮ ዘሎ ነዚ ዓለም እዚ ብምልኡ ብድልየቱ ኩሉ ነገር ኣብዚ ዓለም እዚኣ ወላ ዝነኣሰት ትኹን ወላ ያኒ ደቃቕ ትኹን ወላ ገለ ብዘይ ድልየቱ ዝካየድ ነገር ከም ዘየለ ጠይብ ንኣምን። ከምኡ ድማኒ ልክዕ እቲ ደልይዎ ዘሎን ወሲንዎ ዘሎን ሓንጢጥዎ ዘሎ ጠይብ ንኻይከውን ክዕንቅፎ ዝኽእል ዘየለ ንሕና ንኣምን። እለ ንሱ ነጊሩ ክኸውን ኣሎ። ድሕሪ እዚኣቶም ሰባት እዚኣቶም እንታይ ዝኣመሰለ ካልእ ነገራት ፍዕለን ልኡኻትን ነቢያትን ናይ ወይ ድማ እቶም እንታይ ዝበሃል ልኡኻት ናይ ፈጣሪ ከም ምዃኑ ዘረጋግፅን ዘረድእን እንታይ ካልእ መርትዖታት ዝረኣናይ ነገራት ኣብ ምንታይ ደኣ ንሕና ንፈልጦ ማለት እዩ። ብቴሌቪዝዮን መፂኦም እዞም ሰባት እዚኣቶም 2023 ከምዝን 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 ክኸውን እዩ። 10 ካብቶም መራሕቲ ናይ ዓለም ክሞቱ እዮም። ከምቲ ንሕና ኩሉ ግዜ ንሪኦ ነፍቲ ናይ መጀመርታ ናይ ዓመት ገለመታት እተን ቴሌቪዝዮን ኩሉ ግዜ ናይ ኤክሳይትመንት እንድዩ። ቴሌቪዝዮን ስራሕ ናይ ቴሌቪዝዮን ኩሉ ግዜ እንታይ ኣለዎ ንደቂ ሰባት ዝስሕብ ገለመታት እዚ እዩ። ኣብዚ እዮም ዝጓዩ ማለት እዩ። ቻነል ወይ እዚኣ ቻነል እንታይ ኣሎ የምፅኦም ነዞም ሓሰውቲ መፅእ ዝኮፍ ኢሉ 10 ዝኣመሰሉ ካብዞም መራሕቲ ናይ ኣፍሪካ ክሞቱ እዮም ገለመታት። እንታይ ኣፍሊጥካ ንስኻ? እንታይ ኣፍሊጥካ ንስኻ ብዛዕባ ናይ ከምዚታት ትዛረብ ዘለኻ? ኣብ ቱርክያ ከም ዝኸውን እዩ፣ ኣብ ኣሜሪካ ያኒ መሬት ክትንቀጥቅጥ እያ፣ ከምዚ ክትከውን እያ ገለመታት። ካብ ምንታይ ኣምፂእካዮ ንስኻ? እዚ ተመሊስና ናበይ ንኸይድ ማለት እዩ ኣደምሶን? ረብል ዓለሚን ስብሓነሁ ወተዓላ ነቶም መላኢካ ኣብዛ ዓመት እዚኣ ኩሉ ግዜ ኣብቲ ናይ እንታይ ዝበሃል ክኸውን እንከሎ ማለት እዩ። ኣብ ገሊኦም ዑለማ ይብሉና፣ طيب، في منتصف شعبان. طيب، لأنه እንታይ ይብሉ ማለት እዮም፣ እታ ናይ يعني ليلة القدر، طبعا ንሕና ንፈልጣ ليلة القدر ኣብቲ ናይ መጨረስታ ናይ ረመዳን እያ ትኸውን። طيب، መበል 21 ድያ፣ 23 ድያ፣ 25፣ 27፣ 29 ክኸውን ትኽእል እያ። ከምቲ ዝበሉና ሰይድና ሙሓመድ صلى الله عليه وسلم። ግን ደኣ እተን መጨረስታ 10 መዓልቲ ናይ ረመዳን ኣላ። እዛ ليلة القدر ንሕና ንብላ ማለት እዩ። ከምታ ዝበለና رب العالمين سبحانه وتعالى، ليلة القدر خير من ألف شهر، إنا أنزلناه في ليلة القدر. ኦኬ፣ እዚኣ ليلة القدر እዚኣ። ገሊኦም ካብቶም ሙፈሲሪን ገለ እንታይ ይብሉኻ ማለት እዩ፣ إنها في ليلة المنتصف من شعبان. طيب، ኣብ እንታይ ዝበሃል ማእከል ሻዕባን እያ። ሕራይ፣ طيب، ኦኬ፣ እንታይ ኸውን ኣብዚ? طيب، ይብሉ ኣብዚ رب العالمين سبحانه وتعالى እቲ ናይ ሙሉእ ዓመት يعني ተሓንፂፁ ዘሎ ካብዛ ليلة القدر እዚኣ ክሳብ ትመፅእ ዘላ ليلة القدر ናይ ሙሉእ ዓመት እንታይ ክኸውን እዩ፣ እንታይ ክኸውን እዩ? رب العالمين سبحانه وتعالى ካብቲ اللوح المحفوظ፣ مع إنه እዚ رب العالمين سبحانه وتعالى ቀዲሙ፣ طيب، ኣፅሒፍዎ ኣሎ ኣብቲ اللوح المحفوظ። እዚ እቲ ናይ ቶታል ቀድር ናይ رب العالمين سبحانه وتعالى ኩሉ ፈሊጥዎ፣ እቲ ዕልሚ ናይ رب العالمين سبحانه وتعالى ኩሉ ፈሊጥዎ፣ رب العالمين سبحانه وتعالى ዘሎ ብዛዕባ ንዓና ዘመልክት ማለት እዩ። رب العالمين سبحانه وتعالى ኣብቲ اللوح المحفوظ ኣቢልዎ ዘሎ፣ ኣፅሒፍዎ ዘሎ ማለት እዩ። طيب، فእዚ ናይ ኩሉ ሕጂ ዓመት ዓመት ክኸውን ከሎ ليلة القدر፣ ليلة القدر ክኸውን ከሎ ካብዛ ليلة القدر እዚኣ ክሳብ ትመፅእ ዘላ ليلة القدر መን እዩ ዝውለድ፣ መን እዩ ዝመውት፣ መን እዩ ዘብል፣ እንታይ ክኸውን እዩ፣ እንታይ ክኸውን እዩ። طيب، ንበሎ ሕጂ ከምዚ ናይ መሬት ተንቀጥቅጥ፣ ከይድ መሬት ተንቀጥቅጥ፣ ክንዲ ዝኣመሰሉ ሰባት ክሞቱ እዮም፣ ገለ መታት ንበሎ ሕጂ እዚታት ኩሉ ስለ ዝካየድ ካብዚኣ መዓልቲ እዚኣ ክሳብ ትመፅእ ዘሎ፣ يعني እንታይ ዝበሃል፣ رب العالمين سبحانه وتعالى ነቶም መላኢካ የፍልጦም ማለት እዩ። طيب، እዞም መላኢካ እዚኣቶም طبعا ኣለዉ ሰራሕተኛታት ካብኡ፣ ካብዞም መላኢካ እዚኣቶም ነናቶም ስራሕ ካብዚ ተሓንፂፁ ዘሎ ወይ ድማ ተቢሉ ዘሎ፣ ተመዲቡ ዘሎ እንታይ እዮም ዘካይዱን ይዕደል ማለት እዩ እቲ ናቶም ዘሎ ሓላፍነት። ኣብዚ መን ዝሰምዕ? እቶም ሸይጣውንቲ ዝሰምዑ። طيب، يسترقون السمع. طيب، ይሰምዑ። ፈብዚ እንታይ ይገብሩ ንሳቶም ማለት እዩ? ነቶም ደጃሊን ናቶም ዘሎ፣ طيب፣ ከምዝን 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 ክኸውን እዩ። እዚ ደጃል እዚ፣ እዚ ሓሳዊ፣ እዚ ጠንቋላይ፣ እዚ እንታይ ዝበሃል እዚኣ፣ እሱ ላ ብተመክሮኡ ድዩ፣ ወላ ብመፅናዕቲ ናቱ ድዩ፣ ወላ يعني ብሕልና ናቱ፣ ማንም ካብዚ ዝፈለጦ ነገራት የለን። ኣበደን። ግን ደኣ ኸኒ፣ طيب፣ ስለ እንታይ ዝበሃል ዘበለቱ ማለት እዩ፣ ሸይጣን ናቱ እዚኣ ስለ ዘመሓላልፈሉ፣ እዚ ኣብ ልዕሊኣ ካልእ 90 ካብ ሚእቲ፣ 80 ካብ ሚእቲ፣ 70 ካብ ሚእቲ፣ 60 ካብ ሚእቲ ሓሶት ናቱ፣ طيب፣ ወሲኹ ነዚ ነገራት እዚ የብሎ ማለት እዩ። ሕጂ መዋራ ዘይኾኖ እሱ እንታይ ዝበሃል፣ ኣብ ቴሌቪዝዮን ድዩ፣ ብቅድሚ ካልኦት ድዩ፣ መዋራ ዘይኾኖ ማለት እዩ። ከም ዝኸውን እዩ፣ ከም ዝኸውን እዩ። ሕጂ ሓንቲ፣ ክልተ፣ 10 ካብዘን ንሱ ዝበለና እንድሕር ደኣ ኮይነን፣ ሪኢኻ ኣለኻ፣ እንታይ ኮይኑ ኣሎ ማለት እዩ? እቲ ካልእ ንሕና ኣሚንና እዩ። طيب፣ ብኸምኡ ካብ ምንታይ እዩ ዝመፅእ እዚ ኢታት? ካብ ምንታይ እዩ ዝመፅእ ክበሃል እንከሎ ኣደምሶን፣ يعني ሓንቲ ካብ ኣካተን ኣላ፣ ሓሶት ኣሎ፣ ሱቕ ኢሎም ዘይከውን ሱቕ ኢሎም ዝዛረቡ ኣለዉ። ወንሕና ኣብዚ ንሕና ዘለናዮ ዝብል፣ ከም ዝበልኩ ኣደምሶን፣ ዘሻቕለናን ንትምነዮ ነገራት ኩሉ ግዜ ንዓና يعني ዘተሓሳስበና ነገራት ስለ ዘሎ፣ ኩሉ ግዜ እቲ ናትና ዘሎ يعني ህርፋንን ድሌትን ናብዚ ስለ ዝኸይድ ደስ ይብለና ከምዚኢታት ዝኣመሰለ ነገራት ንክንሰምዕ ከም ደቂ ሰብ። እወ፣ ኣቡ ሓኒፋ ምናልባት ብኻልእ ሰብ ከይርድኦ፣ ገለ ሰባት ሲ፣ እሞ እዞም ከምዚ ኢሎም ዝዛረቡ እሞ ኸዓ እቲ ጉዳይ እንድሕር ደኣ ኮይኑ፣ እሶም ተዛረብዎ ስኒ እንተ ደኣ ተራእዩ ብዛ ዓለም ሲ፣ ስለዚ ስኒ ሓቂ እዮም ተዛሪቦም ማለት እዩ ዝብል ነገር ክመጽእ ይኽእል እዩ። ስለዚ ካብቲ ተዛረብዎ ስኒ ሓደ ሓደ ነገር ሓቂ እንተ ደኣ ኮይኑ እሞ ሓደ ሓደ ሓቅታት ሲ ኣለዎ ማለት እዩ ዝብል ክወስዱ ስለ ዝኽእሉ ማለት እዮም። ሃል ከምኡ ኾ ንብል ንኽእል? ፈተነ እኮ እዩ። ንሕና እኮ ንፍተን ኢና ዘለና። እዚ ፈተና እዩ። እቲ ለባም፣ እቲ እንታይ ኢኻ ትብሎ፣ እቲ ጎራሕ ዝኣመሰለ ሰብ፣ ነታ እዝኑ ንኩሉ ሰብ ኣይኮነን ዝህባ። ከምቲ ዝበልኩ ሓጂ ኣደም ሰል እዚ ምልክት ክኸውን ይኽእል እዩ። ኣነ መፂኡ ሓደ ልክዕ ያ ጀማዓት ልኸይር ከምዝን ከምዝን ክኸውን እዩ ገልመታት ኢልና ልክዕ ንፅባሕ ከምኣ ኮይና። ኦኬ፣ ደጊሙ ፅባሕ ከም ኣነ ግድን ክሓስብ ኣለኒ። ንዓስኪ ጠይብ፣ ከምታይ ደኣልካ ንስኻ ከምዚ ኢልካ ትዛረበኒ ዘላ? ከምታይ ምፅእካ ኢኻ ዝኢተት? ኣነ ልኡኽ ናይ ፈጣሪ ስለ ዝኾንኩ። ክትተሓሳስበካ ኣለዋ። ትመፅእ ንስኻ ትብሎ፣ ኦኬ፣ ካልእ ምልክታት በል ኣርእየኒ። ግደፍ እዚኣ እሞኒ፣ ካልእ ምልክታት በል ኣርእየኒ። ፈቐስ ፍዕሊ ንስኻ ናይ ፈጣሪ ልኡኽ ከም ምዃንካ። ሪኣ ኣለኻ ኣደምሶን? ኣብዚ እንድሕር ንሱ ፈሺሉ፣ እታ ሓንቲ ንሱ ዝበላ ብሃንደበት ክትከውን ትኽእል እያ፣ ብኻልእ ነገራት ክኸውን ይኽእል እዩ። ረብል ዓለሚን ክፍትነና ንዓና ክፍትነና ምእንታን ኣደምሶን ክፍትነና ንዓና ፍዕልን ንሕና ሲ እቲ እምነት ናትና ሪኣ ኣለኻ፣ ያኒ፣ ዱልዱል ድዩ ዱልዱል ኣይኮነን ዝኾነ ነገር ድዩ ነዚ እምነት ናትና ንዓና እንታይ ዝበሃል ዘብሎ፣ ያኒ ዝንቕንቖ ክርኢ ረብል ዓለሚን ስብሓን ወተዓላ። ኣቡ ሓኒፋ፣ ቅሬታ ግበረለይ፣ ድሕሪ መሰጋገሪ ክንምለስ። መሰጋገሪ ናትና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። ክቡራት ተዓዘብቲ ቴሌቪዥን ሰላም፣ በዚ ዝስዕብ ቀጥታ ፈነወ ክትከታተልዎ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ኣስላማይ ኣብ ደገ እስላማይ፣ ኣብ ውሽጢ እስላማይ፣ ክሸይጥ ከለኹ እስላማይ፣ ምስ ሰብ ክራኸብ ከለኹ ኣስላማይ፣ ካብቲ ዲን እስላም ኣየብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከዓ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና ኣጅር እንዳደለና ምስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ ዝተፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ክብር፣ መን ከማና፣ ትዕቢት፣ መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እዩ እሱ ኸዓ? መንግስቲ በይኑ እዩ፣ ሃገር በይና። ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳና ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወራህመቱላሂ ወበረካቱ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን። ኣላህ ይሰልመከ። ባረከላሁ ፊክ። ምናልባት ቅሬታ ተቋሪፅና ነይሩ ኸውን። ስለዚ ብሓፈሽኡ ኣብቲ ኣቋሪፀካ ነይረ፣ ኣቡ ሓኒፋ። ስለዚ ምናልባት ገሊኦም ሰባት ሲ ሓቂ እዩ ገለ ኢሎም፣ ክጥርጥሩ ስለ ዝኽእሉ ማለት እዩ፣ ነቲ ገለገለ ጠንቆልቲ ዘምፅዎ ማለት እዩ። ወላ እሳቶም እውን ንገዛእ ርእሶም እቶም ገለገለ ጠንቆልቲ ሕጂ ንሕና ከምዚ ኢና ገለ ኣይብሉን እዮም። ከምዚ ንኣነ ነቢ እየ ወላ ኣነ ገለ ይብሉን እዮም። ግን እንታይ ይብሉ መስለካ? ሰብ ከኣምኖም ኣነ ከምዚ ኢላ እቲ መልእኽቲ መፅያትኒ ኣላ። ሕጂ እዘን መልእኽቲ ግን ናይ ኣብዚ ዓመት እዚ ከምዚ ክኸውን እዩ፣ ጸብጻባት ናይ ዓለም እዮም ዘቕርቡልካ ማለት እዩ። ኣብዚ ዓመት እዚ ኣብ ከምዚ ቦታ ከም ዝኸውን እዩ፣ ከምዛ ዝበልካ ክንደዚ ሰባት ክሞቱ እዮም ወይ ክንደዚ እከለ ፕሬዚደንት ክወርድ እዩ፣ እከለ ክድይብ እዩ እውን ዝብሉ ኣለዎ ማለት እዮም። ሕጂ ገለ ካብዚታት እንተ ደኣ ተራእዩ ስኒ፣ እንተ ደኣ ተራእዩ እቲ ገለገለ ሰብ እንታይ ክብል ይኽእል መስለካ? እዚኦም እኮ፣ ሓሶት ክህልዎም ይኽእል፣ ሓቂ ከዓ ኣለዎም። ሓደ ሓደ ሓቂ ከዓ ስለ ዝዛረቡ ስኒ ናይ ብሓቂ ድዩ እዚ ነገር ካብ ፈጣሪ መፂዎም ዝብሉ እውን ዝደናገሩ ኣለዎ ማለት እዩ። ሕጂ፣ ነዚ ምናልባት ገሊኦም ሓቂ ከይመስሎም ሲ ከመይ ክንርድኦም ንኽእል? طيب، يعني ከይሓለፈትና እንከላ፣ يعني ሓንቲ መሰረታዊት ዝኾነት ነጥቢ እሞኒ ነብል፣ يعني ንፅፍ ዳሕራይ፣ ኣብቲ፣ እንታይ ዝበሃልና፣ ኣብቲ ናትና ዘሎ ትሕዝቶ ንኣቱ ማለት እዩ። ቅድም ቀዳድም፣ طيب. ኩሉ እስላማይ ክፈልጦ ዝግብኦ፣ ይብለና رب العالمين سبحانه وتعالى ولا يعلم الغيب في السماوات والأرض إلا الله። ኣብ ሰማይ ይኹን ሓተቱ መላኢካ ወላ ኣብ ሰማይ ይኹን ወላ ኣብ መሬት ይኹን በጀክኡ። طيب መጻኢ ካብዛ ንሕና ዘለና እዋን ትመጽእ ጋና ንጽበዮ ዘለና እዋን ማለት እዩ። ከምቲ ዝበልናዮ ድሕሪ 5 ደቂቕ ድዩ፣ ድሕሪ ሰዓት ድዩ፣ ድሕሪ መዓልቲ፣ ድሕሪ ሰሙን፣ ድሕሪ ዓመት፣ ድሕሪ طيب ዝመጽእ ዘሎ፣ ኣብ ዝመጽእ ዘሎ እዋን ልክዕ እንታይ ክኸውን እንታይ ዘይከውንን ኣብ ሰማይን ኣብ መሬትን በጀክኡ፣ በጀክ ረቢ ልዓለሚን ስብሓነ ወተዓላ ፈጣሪና ካልእ ዝፈልጥ እንታይ እዩ ዝኸውን እንተ ዘይከውን የለን። እዚኣ ነቲ እንታይ ዝበሃል ማለት እያ። ንኹሉ እንታይ ዝበሃል ኣስላማይ እዚኣ ነገር እዚኣ ክፈልጣ ዝግብኦ ማለት እዩ። ኣብዚኣ እንድሕር ደኣ ንሱ፣ በጀካ ካልእ፣ በጀካ ረቢ ልዓለሚን ስብሓነ ወተዓላ እኮ ካልእ፣ እንታይ እዩ ዝኸውን እንታይ ዘይከውንን ዝፈልጥ ኣሎ ዝብል እምነት እንድሕር ደኣ ኣብ እንታይ ዝበሃል ኣቢሉ፣ ኣብ ልቡ ኣሕዲሩ ቀዳመይቲ ወይ ተጠራጢሩ በጀካ ረቢ ልዓለሚን ካልእ እኮ ሙምኪን ክኸውን ይኽእል እዩ። ያኒ ስሕት ኢልካ ይሰኣኑን እዮም። ሓደ ሓደ ኩሉ ይኮነን ግን ደኣ እዚኣ ወላ ከም ጠርጠራ እንድሕር ደኣ ኣብታ ልቡ ኣትያ ኣላ እንድሕር ኮይና እዚ طيب ሙእምን ኣይኮነን። ከምዚ ረቢ ሂብዎም እዮም ከዓ ዝብሉ ሕጂ ኣለዉ ገሊኦም ኣቡ ሓኒፋ። እዚኦም እዚኣ እኮ ኣይትሓልፈኒ ኢለ ኣነ ኖ፣ እንታይ ዝበሃል? ሕጂ ንሕና ንዛተ ብዙሓት ኣለዉ፣ ብዙሕ ኢኻ ትርኢ፣ ብዙሕ ኢኻ ትሰምዕ፣ ገለ ነቲ ሰብ ንሕና ክነብሎ፣ ክነግርሖ ኖ፣ ክነለብሞ ኢልና ኢና ንዛረብ ዘለና እምበር፣ ኣብቲ ናይ እምነት ክበፅሕ እንከሎ፣ ኣብቲ ናይ ኢማን ገለ ከሎ፣ ብዚኢታት ነቲ ወዲ ሰብ ትብሎ ኣይተባላሽዎ ትብል እዩ፣ እንታይ ዝበሃል ናትካ። እዚኣ ንእሽተይ ነገር እዚኣ እኮ ክኸውን ይኽእል እዩ፣ ይህሉ ክኾን እዮም፣ ረቢ ልዓለሚን ዝሃቦም ገለመታት፣ ወላ ከምዚኣ እንድሕር ኢልካ፣ ምምክን ናይ ኣኺራኻ ኩሉ ባላሽኻ እዩ። ከም ለባም ዝኣመሰለ ሰብ እዛ ነገር እዚኣ ፍለጣ ኢኻ። በጀካ፣ ያኒ፣ ረቢ ልዓለሚን ስብሓነ ወተዓላ ናይ ዝመጽእ ዘሎ ጽቡቕ ይኹን ሕማቕ ይኹን፣ ጠይብ፣ ዝፈልጥ ካልእ በጀክኡ የለን። ወላ ዓለይሂ ሰላቱ ወሰላም፣ ጠይብ፣ ያኒ፣ ክሕተት እንከሎ እንታይ ዝፈልጦ ነገር ኣለኒ ብዛዕባ ናይ ዝመጽእ ዘሎ? በጀካ ረቢ ልዓለሚን ስብሓነ ወተዓላ ካልእ ዝፈልጦ የለን። እዚ ሰይድና ሙሐመድ ሰለላሁ ዐለይሂ ወሰለም እቶም ዝቐረቡ ናብ ረቢ ልዓለሚን ስብሓነ ወተዓላ እቶም ዝበለጹ፣ እቶም ዝለዓሉ፣ ኦኬ፣ ያኒ ረቢ ልዓለሚን ስብሓነ ወተዓላ ልዕሊ ኩሉ ዝሃቦም እዚ ኩሉ ደረጃን እዚ ኩሉ እንታይ ዝበሃል ሲ፣ ወላ ንሶም እውን፣ ጠይብ፣ ካብ ከምዚኢታት ናጻ ከም ምዃኑ የርእዩን የፍልጡ ነይሮም ዓለይሂም ሰላቱ ወሰላም። ስለዚ ኣብቲ ናይ እንታይ ዝበሃል ክኸውን ከሎ፣ ሕጂ ዘይታት ክንዛረበሉ እንከለና፣ ኣደምሶን ክልተ ዓይነት ኣለና ንበሎ። እዚ ናይ፣ ያኒ፣ ዲዓ ልገይብ፣ ሓደ ሰብ ናይ ዝመጽእ ዘሎ እፈልጥ እየ ገለመታት ክብለካ እንከሎ ኣሎ። ንሓንሳብ ኣደምሶን ሲምፕል ዝኾነ ነገራት። ሕጂ ትመጽእ ንስኻ ኣብ ሸባብ ገለመታት ሕጂ ብዛዕባ ናይ ኩዕሶ ገለ ክዛረቡ እንከሎ ይብሉኻ፣ ላላ፣ ብራዚል ክስዕሩ እዮም። እንታይ ንስኻ ገይብ ትፈልጦ ነገራት ኣለካ? ላላ፣ ያኒ፣ ብዛዕባ ናይ ካብ ገይብ ተበጊሱ ገለመታት ኣይኮነን። እንታይ እዩ ዝብለካ ንሱ ሕጂ? ካልእ ነገራት ካልኩሌሽን ኣብ ሓሳባቱ ዘበሎ ኣሎ። ዝበለጹ ኣለዎ፣ ዝበለጸ ኮች፣ እቲ እንታይ ዝበሃል ናቶም ኣሎ፣ እቲ ኣሰልጣኒ። ናቶም ማናጅመንት፣ ኣሰልጣኒ። ኣሰልጣኒ ገለመታት። እወኒ፣ እቶም ኣብ መሬቶም ይፃወቱ ዘሎ ግን እዚታት ኩሉ ኣብ ግምት ኣሕዲሩ ሰብ ዝብለካ ላብራዚል ክስዕር እዮም። ሕጂ እዚ እድዓ الغيب ከመይ ጌርካ ንስኻ ኣብ غيب ኣቲኻ ገለመታት ኣይትብሎን ኢኻ። ግን እዚ ቁርፅ ኣቢሉ ላ ኢላ ኣነ ያኒ እንታይ ዝበሃል ኣብ ውድድር ንእትዎ ገለመታት ኢሉካ ሕጂ እንታይ ይኣትው ኣሎ ማለት እዩ። ኣብ ብዙሕ ነገራት ረብል ዓለሚን ስብሓነ ወተዓላ ዝኸልከሎ ወይ ድማ ዲንና ዝኸልከሎ ዘሎ ነገራት ይኣትው ኣሎ ሰብ ማለት እዩ። ግን ንሱ ብግምት ኢልካ ኣነ ኦኬ ብራዚል ክስዕሩ እዮም። ብራዚል ምስ ንበሎ ሕጂ ምስ ሶማል ክትፃወቱ ላስ ብራዚል ክስዕሩ እዮም ገለመታት። ካብ ምንታይ ተበጊሱ እዩ? እንታይ ፍልጥካ غيب? እዛ እንታይ ዝበሃል እዚኣ፣ እዛ እንታይ ዝበሃል እዚኣ፣ እዛ ፃወታ እዚኣ ጋር ኣይተወደአትን ከመይ ጌርካ ንስኻ ፈልጥ? ኣይጀመረትን ከማን። طيب፣ ኣነ በቲ ግምት ናተይ ብዙሕ ነገራት ኣሎ፣ እዚ ዝረኣኽዎ ወይ ድማ ካብቲ ተመክሮ ናተይ ዝፈልጦ። ከምኡ ድማ ናብ ሰማይ ጥምት ገለመታት ደበና ትርኢ። ዋ፣ ሎማዓንትስ ማይ ክወቅዕ፣ እንታይ ፍሊጡካ? ኣይ፣ እሞ ኣይትሪኦ ዘለኻ እቲ ደበና ከመይ ኢሉ? طيب፣ እዚ ተወቁዓት። طيب፣ እዚ ከምዚ ምሽ ኣለካ፣ ከምዚ ሙምኪን ንስኻ ትብል ግምት፣ ኣብ ግምት ኣሕዲረ። እዚ ንቤት እዋ። ንሕና ንብል ዘለና ከምዛ ንስኻ ዝበልካዮ ሕጂ ኣደምሶን ምጽእ ኢሉ ኣነ ተባሂለ መልእኽቲ መጺኒ ገለመታት እሞ ንሱ ከምኡ ገይሩ ነቶም ደቂ ሰባት ከብሎም ምእንታን፣ ያኒ ከእምኖም። طيب፣ ነዞም ሰባት እዚኣቶም ንሱ ዝብሎ ዘሎ ሓቂ ከምኡ ምዃኑ ምእንታን ንሱ ከረድእን ከብል ግድን ከምዚታት ክብሎም ኣለዎ ንሱ። መልእኽቲ መጺኒ ኣነ እንታይ ዝበሃል። ግን ንሱ መስለኒ ተይልካ ውጻእ ኢኻ ትብሎ። ግድ ግዜና ተጥፍኣልና ኣለኻ መስለካ፣ መስለካ፣ መስለኒ ገለመታት። ንሕና እውን ዝመስለና ኣለና ማለት እዩ። ንዓኻ ኢልና ግዜና ክነጥፍእ ኣብዚ ማዕረ ቴሌቪዥን። طيب፣ ዕድል ሂቦምኻ መጺእካ ኣብ ቅድሚ ሰብ ኮፍ ኢልካ ከምዚ ኢልካ ክትዛረብን ክትብልን ሲ፣ طيب፣ እንታይ ኢኻ ኪድ ግዜና ተጥፍኣልና ክትብል ኢኻ። ግን እሱ ፍዕለን ክስሕበካ ምእንታን፣ طيب፣ እንታይ ክገብር ኣሎ ማለት እዩ? እቲ ዘራርብኡ ናቱ፣ እቲ ኣወዳድቃ ናይቲ ዘረባ ናቱ ገለመታት ከምዚ ሓቂ ኣብ ሓቂ ከም ዘሎ እዚ ሲ እዋ፣ ክቡራት ተኸታተልቲ፣ ምናልባት ቅሩብ ናይ መስመር ጸገም ይርከብ ኣሎ ማለት እዩ። ኣቡ ሓኒፋ እውን እንሻኣላህ ክምለሰና እዩ። እምበኣር ክቡራት ተኸታተልቲ፣ ድሕሪ እዛ መሰጋገሪ ክንምለሰኩም ኢና፣ ምሳና ጽንሑ። ሓዲስ መበል 14። ኣስላማይ ምቕታል ክልኩል እዩ። ኣቡ መስዑድ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብሉ፣ ኣስላማይ ናይ ዝኾነ ሰብ ደም ምፍሳስ ምቕታል ክልኩል እዩ፣ ብዘይካ በዞም ሰለስተ ምኽንያት። ሰበይቲ እንኮላቶ በዓል ሓዳር ዝዘመወ፣ ሰብ ዝቐተለ፣ ካብ ሃይማኖቱ፣ ካብ ጀማዓ፣ ካብ ሕብረተሰቡ ዝወፀ። ቡኻሪን ሙስሊምን ዝመዝገብዎ። ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ። ሱሄል ሳት ካልኣይ 11310 ቨርቲካል። ሲምቦል ሬት ወይ ከዓ ደረጃ ምልክት 3000። عليكم ورحمة الله وبركاته። ክቡራት ተኸታተልቲ፣ ናይ መሰጋገሪ፣ ክሳብ ሕጂ ጸኒሕና ነርና። ምናልባት ናይ ቴክኒክ ጸገም ረኺብና ማለት እዩ ምስ ሸኽ ኣቡ ሓኒፋ። ግን፣ ክንቅጽል ኢና። 5 ደቂቃ ገለ ከባቢ ኣለና እሞ፣ ኣቡ ሓኒፋ፣ السلام عليكم፣ ትሰምዓኒ ኣለኻ? وعليكم السلام ورحمة الله تعالى وبركاته። እዋ። እግረ፣ እዋ፣ ኣጋጣሚ ናይ ኣውፂእካ፣ ቴክኒክ፣ ናይ ቴክኒክ ጸገም ኣብቲ ኔት ኣውፂእካ ኣሎ። ግን ደሓን እዩ፣ ንምጥቕላል ዝኣክል ዳርጋ 5 ደቂቕ ስለ ዘለና፣ ስለዚ ሕጂ ምዚ ኣብ ዓለም ዘሎ ኩነታት፣ ሰባት ከምኡ ክብሉ ከለዉ ስኒ፣ ወላ ኣብ ዓድና እውን እኮ ኣለዉ ብመጠኑ እንተኾነ ማለት እዮም። ከምዚ ክትከውን ኢኻ፣ ከምዚ ክትከውን ኢኻ እናበሉ ናይ ሰብ ዝዛረቡ ኣለዉ። ስለዚ ዓለማዊ ኮይኑ ግን ኣብ ቴሌቪዥናት መፂኡ ኣብ ዓዲ ከምዚ ከምዚ ክኸውን እዩ፣ እዚ ዓዲ ከምዚ ክትከውን እያ ገለ ክብሉ ከለዉ ከዓ፣ እቲ ብዙሕ ሰብ ከዓ ሰምዖም ስለ ዘሎ ማለት እዩ። ስለዚ እቲ ዘይፈልጥ፣ መብዛሕቶም ክርስትያን እዮም ድሕር ርኢኻዮም ማለት ወይ ኣብ ካልእ ሃይማኖት ዘለዉ እዮም። ወላ እውን ኣስላም እየ እንተበለት እውን ሓንቲ መፅያ ስኒ እሳ እውን ኣይተሸፈነትን፣ ከምዚ ናይ እስልምና ነገራት እውን ከይገበረት ኢኻ ትሪኣ ማለት እዩ። እቲ ኣካዳድናኣ ኹን ገለ ስኒ ወፃእ ካብ እስልምና። ሕጂ ከመይ ጌርና፣ ከነጣቕሎ ንኽእል ነዚ ጉዳይ ማለት እዩ? እሞ፣ እታ ቀዳመይቲ ነጥቢ፣ እዚ ናይ ምልክት ናይ ሓደ ሰብ፣ ያኒ እንታይ ኢና ንብሎ፣ ከምዚ ለባም ናይ ዝኾነ፣ ጎራሕ ናይ ዝኾነ ዘርኢ ምልክት ኣይኮነን። ኣደምሶም ኩሉ ግዜ እዚኣቶም ንመን እዮም ዝፃወትሎም ማለት እዩ? ነቲ very simple ዝኾነ ሰብ መሻለካ ገለ እቲ፣ ያኒ፣ ዘይተማህረ ሰብ፣ እቲ፣ ድኹም ዝኣመሰለ ኣፍልጦ ብዛዕባ ናይ ዓለማዊ ዘለዎ ነገራት ገለመታት፣ በዚ ተተፈለጡ፣ ነዚኣቶም እዮም ንሳቶም ዘታልልዎ። ንሓደ ምሁር፣ ንሓደ ብሱል ዝኾነ ሰብ ከታልሎ ኣይትሪኦም ኢኻ ንስኻ። እዚኣ ቀዳመይቲ ነጥቢ ኣደምሶን። ሕጂ ንበሎ፣ ጠይብ፣ ኣነ፣ መልእኽቲ መፂኒ፣ ካብ መን እዩ መልእኽቲ መፂኪ? ሓደ ካብ ክልተ ኮይ፣ ያ እማ ካብ ረብል ዓለሚን ስብሓነ ወተዓላ መፂኪ ኣሎ። ጠይብ፣ ያ እማ ካብ ሸይጣን። እስኺ እቲ ናትካ ዘሎ፣ ኩነታት እንድሕር ደኣ ርኢናዮ፣ ጠይብ፣ ምስ ኣላህ ስብሓነ ወተዓላ ወይ ምስ ፈጣሪ ዝልገብካ ዝኣመሰልካ ሰብ፣ ያኒ፣ ዝኾንካ ሰብ ኣይርእን እዩ። ላብ ጠባይ፣ ዋላ ናይ ቅድሚ ሕጂ ንሕና ብዛዕባ ካብ ትፈልጦ ነገር የብልና ገለ ህሩግ ኢልካ መፂእካ ሲ፣ ኣነ ተባሂለ መፂኒ፣ ከም ዝኣመሰለ መልእኽቲ ወሪድኒ ገለ መታት ንስኻ ተፀጋዕ። ጠይብ፣ ወይ ድማኒ፣ ያኒ እቲ ካልኣይ ካብ ሸይጣን ዝመፀካ ክኸውን ይኽእል እዩ እዚ ነገራት እዚ። ጠይብ፣ ካልእ ነገራት ከ ንስኻ ኩሉ ግዜ ኣብ ምንታይ እዩ ዘሎ ማለት ከምታ ዝበልኩኻ ኣደምሶን ኣብቲ ንዓና ዘፈራርሓና ነገራት ዘለካ ከም ዝኸውን እዩ። ወፍዕለን ረብል ዓለሚን ስብሓነ ወተዓላ ንሓንሳብ ንዓና ክፍትነና ምእንታን፣ ኣደምሶን ሃን ፍዕለን እዚ ነገር እዚ፣ ጠይብ፣ ንሕና፣ ንኣምነሉ ዶ ኣይንኣምነሉ ዶ? ልክዕ ከምዛ እዚኦም ሰባት እዚኣቶም ዝብልዋ ዘለዉ ወይ ድማ ዳርጋ ከምቲ ንሳቶም ዝብልዎ ዝነበሩ፣ ጠይብ፣ ያኒ፣ ዝኣመሰለ ኩነታት ክኸውን ንሪኦ። ሕጂ ንሕና ከምቲ ዝበልናዮ ዓንተ ወይ ረብል ዓለሚን ስብሓነ ወተዓላ ናይ ዝመፅእ ዘሎ፣ ያኒ፣ ናይ ሙሉእ ዓመት፣ ያኒ፣ መደባት ነቶም መላኢካ እሞ የፍልጦም። ኣብዚ ሓደ ሓደ ነገራት ካብኡ እቶም ሸይጣውንቲ ዝሰምዕዎ ነገራት ክህሉ ይኽእል እዩ። ወረብል ዓለሚን ኣፍሊጥና እዩ ንዓና። ያኒ ሸይጣውንቲ ኣለዎም፣ እንታይ ዝበሃል፣ ያኒ ድልየትን ኣለዎም፣ ኢንትረስት ኣለዎም፣ ናታቶም እንታይ ዝበሃል፣ ምሻለ ከምዚ፣ ያኒ፣ ጥቕሚ ናታቶም ነዚ ሰሚዖም ነቶም ደቂ ሰባት ምእንታን መታለሊ ንክገብርዎ ናትና ኢሎም እዞም ሸይጣውንቲ እዚኣቶም ነዚ ወረታት እዚ ረብል ዓለሚን ስብሓነ ወተዓላ ከውርዮም ከሎ ወይ ድማ እቶም መላኢካ ኣብ መንጎኦም ክዛረበሉ ከሎ፣ ጠይብ፣ እንታይ ተመዲቡ ኣሎ እዚ ዓመት እዚ? ከምዝን ከምዝን ተባሂልና ኣለና፣ ከምዝን ከምዝን ክኸውን እዩ፣ እዛ ሰሙን እዚኣ ከምዝን ከምዝን ክኸውን እዩ ንበሎ። ሕጂ ምሳሌ እቶም ሸይጣውንቲ እዚኢታት ሓደ ሓደ ካብዚ ዝሰምዕዎ ነገራት ክህሉ ይኽእል እዩ። ወይ ናይ ቀደም መዝገብ ንሳቶም ዝመዝግብዎ እቶም ሸይጣውንቲ ናይ ኩሉ ረብል ዓለሚን ስብሓነ ወተዓላ ኣፍሊጥዎም ዝነበረ ነቶም መላኢካ ከምዚ፣ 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 ከምዚ ክኸውን እዩ። ጠይብ፣ እዚ ብዝተኸኣሎም ካብዚኢታት እተን ዝሰምዕወን ዝመዝግብዎ ነገራት ኣለዉ። ምስ ቀረበ እቲ እዋን እቲ እንታይ ገብሩ ማለት እዮም? ኻላስ ዝመፁ ፍንዎ ናይ ሓደ ሓደ ነገራት፣ ኣደምሶን ነቶም ጠንቆልቲ ነቶም እንታይ ዝበሃል ዘለዉ ኣብዛ ዓመት እዚኣ ከምዚ፣ ከምዚ ክኸውን እዩ። ካብ ምንታይ ኣምፂኦሞ እዚ? ቅድሚ 1000 ዓመት ዝሰምዕዎ፣ ቅድሚ 2000 ዓመት ዝሰምዕዎ፣ 10,000 ዓመት ዝሰምዕዎ ገለመታት ክኸውን ይኽእል እዩ። ግን ደኣ ካብቲ መዝገቦም ስለ ዝነበረ እዚኣ እዋናት ስለ ዝቐረበ ከምዝን ከምዝን ክኸውን እዩ። እዚኣቶም መፁ ሕጂ ኻላስ ኣብ ቴሌቪዝዮን ድዩ ገለ መድያ ድዩ ኻላስ ናትና ኢሎም ተዓጢቖም ክዛረቡ ትሪኦም ንስኻ። ግን ንምንታይ ንዓኻ? ንምንታይ ኢኻ ንስኻ ተመሪፅካ? እዞም ሸጣውንቲ እዚኣቶም መፂኦም ንዓኻ ከምዚ ኢሎም ኣብ ሕልሚ ድዩ ኣብ መናም ድዩ ወይ ድማ ናይ ሃተፍተፍ ኢሎም ንዓኻ ክብሉኻ? ጠይብ፣ ስለ ንስኻ ሓደ ካብቶም ስትራቴጂክ ወተሃደራት፣ ያኒ ስትራቴጂክ ወተሃደር እንታይ ማለት እዩ? ካብቶም ሰራዊት ናይዚ ሸይጣን እዚ ፍዕለን ጠቓሚ ዝኣመሰለ ሰራዊት፣ ካብቶም ሰራዊት ናቱ ከም ዝኾንካ ዘርኢ ዳ ኣሎ እምበሪ፣ ንስኻሲ ምዕሩግን፣ ጠይብ፣ በዓል ሽመትን በዓል ክብረትን በዓል ያኒ ተቐባልነት ዝኣመሰልካ ሰብ ስለ ዝኾንካ ብረቢ ልዓለሚን ስብሓን ወይ ብፈጣሪ ኮንካ፣ ናይ ከምዚታት ዘርኢ ምልክት ኣይኮነን እዚ። ፈገሊኦም ኣለዉ ዝርበሹ ብውሽጢ፣ ከም ዝኸውን እዩ፣ ከም ዝኸውን እዩ፣ ከም ዝኸውን እዩ፣ ገልመታት መፂኡ እቲ ኩሳ ልክዕ ከምታ ዝበላ እዛ ነገር እዚኣ ትኸውን። ፈዝመፅእ ዘሎ እንታይ ኸውን ማለት እዩ? እቲ ዝሓስበሉ ዘሎ፣ እቲ ኣብ ግምቱ ኣሕዲርዎ ዘሎ ከም ሓቂ ኮይኑ ይረኣዮ ማለት እዩ። ኩሉ ግዜ ካብ ሕጂ ኣስዒቡ ክዛረብ ከሎ ከምዛ ፍልጠት ዘለዎ ተመሳሲሉ ይዛረብ። ኦኬ፣ ስለዚ ዋላ እቲ ሰብሲ ነዚኣቶም እውን ክሰምዖም የብሎም ዶ ክንብል ንኽእል? እንተደይ ሰማዕናዮም ዶ ሓይሽ? እዋ። ላ፣ ላ፣ 100 ካብ 100። ንሳ ሓንቲ ካብዚኣቶም ሲ ሓንቲ ንዓኻ ዝጠቕመካን ወይ ድማኒ ለኣኑ ዋላ ንሳቶም ከም ዝኸውን ኢሎም ተዛሪቦም ልክዕ ኮይና። ላስ እሞ እንታይ ንሳቶም ኣምፂኦሞ? ንሳቶም ገይሮሞ? እንታይ እሞ፣ ያኒ እንታይ ንዓይሲ እንታይ ሓደ ነገር፣ እንታይ ዝበሃል፣ ዝረኸብኮ ነገር ኣለዎ ለዚ። እዋ። ከም ዝኸውን ኢሎም ኮይና። ግን እዚኣቶም ዝኣመሰሉ ሰባት ኣይኮኑን። ኣነ ብኣቶም ዝኣመነን እሞ እቲ ናተይ ዘሎ እንታይ ዝበሃል ኣብኣቶም፣ ያኒ ከወክሎ እቲ ናተይ ዘሎ፣ ያኒ ከምቲ ዝበልናዮ ሓንቲ ወያ ፍርሓት ድዩ ኣማ ተስፋ ድዩ፣ እዋ። ኣብዚኣቶም ከፅግዖ ዓብዪ ሓደጋ እዩ። እዎ፣ ቦታ ክትህቦም ኣብ ልብኻ እውን ወላ ኣብቲ ኣተሓሳስባኻ እውን ሕማቕ ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ። ምናልባት ሎም መዓልቲ ናይ ኔት ጉዳይ ኮይኑ እንታይ ሽሙ ናይ ቴክኒክ ጉዳይ ፀገም ረኺብና ኣለና ማለት እዩ። ካልእ ግዜ ክንራኸብ ኢና ወይ ከዓ ዝመፅእ ዘሎ ሰሙን እውን ብሓንሳብ ኣለና ማለት እዩ። ባረከላሁ ፊክ። ናይ ሎም መዓልቲ ግን በዚ ከነጠቓልላ ማለት እዩ፣ ንወዳእያ በዚ። እንሻኣላህ ኣብ ዝመፅእ ዘሎ ግዜ ንራኸብ። ክቡራት ተኸታተልቲ፣ ክሳብ ሕጂ ምሳና ኣቡ ሓኒፋ እዩ ፀኒሑ። ዝመፅእ ዘሎ ሰሙን እውን ብኻልእ ትሕዝቶ ክንመፃኩም ኢና። ስለዚ ዝኾነ ዓይነት ሕቶን ርእይቶ እንተለኩም ስደዱልና ኢኹም። ኣብቲ ናትና ዋትስኣፕ ይኹን ፌስቡክ ወይ ድማ ዩቲዩብ ተኸታተልዎ ኢኹም። ባረከላሁ ፊኩም። የቐንየልና እንዳበልና በዚ ንሰናበተኩም። ኣሰላሙ ዓለይኩም ወራህመቱላሂ ወበረካቱ።